እግዚአብሔር አምላኸይ ምስጋና ክብሪ ዕቤት ስግደት ስምካ ይኹን። እግዚአብሔር አምላኸየ ስኻሰና ኢኻ ምሕረትካ ንዘለዓለም ይነብር። ቅዱስ አቦ መንፈስካ ክድግፈኒ ግልያኻ ኣብ ቅድሜኻ ደው ኢሉ ኣሎ። ስትግፈኒ ስትሕግዘኒ ኣቐዲመ መስግነካ እትፈትዎ ወድኻ ብስም ኢየሱስ ኣሜን። እዚ ወንጌል ሰላም መልዓለም ኣገልግሎት ወንጌል ሰላም ወንጌል ብስራት እዩ። ንየማን ጸጋም ነነይ ዘይብል ጽኑዕ ዕላማ ዝሓዘ 1 million souls for Christ. One soul in one nation at a time, anywhere, in any place, at any cost and sacrifice. ብዝብል ጽኑዕ ዱልዱል መርሖ ተመስረተ ሚኒስትሪ እዩ። ክብሪ ንስሙ ይኹን። ናይ ሎሚ መልእኽቲ ኣርእስቲ እግዚአብሔር ምእማን ገደብ የብሉን ወሰን የብሉን ደረት የብሉን መበል 180 ክፋል። መልእኽቲ እዚ ነዊሕ ግዜ ዝወሰደ ኣስታት 2 ዓመት ዝወሰደ ንምንታይ ብዛዕባ እዞም ናይ እምነት ጀጋኑ ዝኾኑ ሰባት ህይወቶምን እምነቶምን ንርኢ ኣለና። እዚኣቶም ንእግዚአብሔር ኣብዛ ምድሪ ብእምነቶም ዘስመሩ ክሳብ መጨረሽታ ብዓወት ዛዘሙ። ስለዚ ሎሚ ናይ መጨረሽታ ናይ ብሉይ ኪዳን መጽሓፍ ብዛዕባ ነቢይ ሚልክያስ ኣብ ዝሓለፈ ቀዳማይ ካልኣይ ሳልሳይ ክፋል ርኢና ካብ 1 ክሳብ 7 ነጥቢ። ሎሚ 8 ነጥቢ 4 ክፋል ክንርኢ ይደሊ። ናይዚ መልእኽቲ እዚ መበገሲና ካብ ወንጌል ማርቆስ ምዕራፍ 11 ፍቕዲ 12 ዘሎ እዩ። ንኹላትና ስም ቤተ ክርስትና ካብ ዘይግድስ ጎይታና ኢየሱስ ነታ ኦም በለስ ምስ ረገማ ንጽቢሒትኡ ጴጥሮስ ንዓኣ ሪኡ ምስ ተገረምን ምስ ተደነቕን ማለት ካብ ስራ ነቂፃ ምስ ረኣያ ዳሕራይ ጎይታና ኢየሱስ እብለኩም ኣለኹ ዝኾነ ይኹን እቲ ዝብሎ ከም ዝኸውን ዝኣምን እምበር ብልቡ ዘይወላወል ነዚ ኸረን እዚዩ ናብ ባሕሪ ጥሓል እንተበሎ ይኾነሉ ይእዘዞ። ስለዚ ጽልይዎን ትልምንዎን ከም ዝኾነ እመኑ ይኾነልኩም ኢሉ ዘገርም ናይ ጸሎት ፕሪንሲፕል ገዲፉልና ይኸይድ። ቻሌንጅ ዝገብር ብኸመይ ቻሌንጅ ዝገብረካ ኣብ ቅድሜኻ እቲ ኸረን ዝበሎ ደው ክብልካ ኣሎ። ዝተፈላለየ ብድሆታት ከጋጥመካ ከሎ ሽዑ ክንደየናይ ንኣምላኽ ከም ተኣምን ቻሌንጅ ይገብረካ። ክንደየናይ ዓብዪ ኣምላኽ ምዃኑ ዘይኮነሲ ነቲ ዓብዪ ኣምላኽ ክንደይ ከም ተኣምን። ስለዚ እዚኣቶም ህይወቶም ክርኢ ከለና ብዙሕ ካብኦም ንመሃር። መጽሓፍ ቅዱስ እዞም ሰባት እዚኣቶም ፍጹማት ኣይነበሩን። ከማና እንዳወደቁ እንዳተስኡ
كابانا فلوي زغبرهم تايو كسام مچرشتا بعوز زازيمم يوم وديهم يوم اتا جمد بتيهم يوم وديهم مجمار صبق يوم مودع زبحال الله بعوت مززام زبحال الله እሱ ይፍሉልኝ ወዲም ይም ታስ ስለዚህ አመጨረሽታ ስሞም አብ መልእክት ዕብራውያን ምዕራፍ 11 ናይ እምነት ጀጋኑ ተባሂሎም ነፍስ ወከፈም ከመይገሩና አምላኽም ዘአመኑ ተጽሒፉ ንረኹ ስለዚህ ሎሚ እዚ ምልኪያስ ነቢ ምልኪያስ ተባህለ ናይ መጨረሽታ እግዚአብሔር ንህዝቡ قدمي 400 عامت زمن السقطة قدمي ممسوء أمج الرشتة سماي نمدري تعاسوا خلا نأستات 400 عامت دمس يلا رأي يلا نبي يلا قال يلا ولا حنتي أمن قبل خدانن حدش خدانن زمن السقطة أملاخ سقز ولا له ምእንታን ከይተሓዋወስ ተዓባይ ንኣስታት 4000 ዓመት ጽበይዋ ዝነበሩ ናይ መሲሕ ምምጻእ ካብ ዘፍጥረት 3:15 ታ ማስተር ፕላን ኣምላኽ መጀመርታ ትንቢት ተዛረበላ እግዚአብሔር አብአዩ መጀመርታ ትንቢት ተዛረበ ካብ ዘርእኺ ምስ ወደቁ አዳምን ሔዋንን ካብ ዘርእኺ ዝወፅእ ሰይጣን ርእሱ ዝቅጥቅጥ ኢሉ ብዛዕባ ወዱ ኢየሱስ ክርስቶስ ካብ ድንግለ ማርያም ከም ዝውለድ ንኣስታት 4000 ዓመት እንዳተዛረበ መልእክትና ለኣኸ ካብ ዘፍጥረት ጸጸአት ዘህልቁ ዘዳግም እንዳበለ በመዝሙራት በካህናት በነቢያት በነገስታት እንዳተዛረበ መጨረሻ ምልኪያስ ከመጽእ ከሎ መጨረሻ ብዛዕባ መጥምቁ ዮሐንስ ብዛዕባ ኢየሱስ ክርስቶስ ከም ዝውለድ ኣፍታ መጨረሻ ይዛረብ زم سبازي أتوم فتوان السو كاب سدت مسيوم كاب بابلون مسيوم دحري 7 عامت سدت مسيوم تزنبروم حال زي بالفقري أملاخ تهانت يوم مسيوم بيت مقدس سريحو بزربابيل كم أون تقصري بنهميا جناخه تهال تلورت فقري كم تتصبي وصل زي كونه تا فقري عند حسست إن دخمت شعو يملخو نهمانت كابا خدينهم جناخه حلوات أملاخ يلن كبر أملاخ يلن شو እግዚአብሔር ن ملكياس لإخو كم كسي كم حتو እንዳقربه ምክንያቱም ካብ أملاخ አይደሃዱን አይከሃዱን يملخو ዘقربو መስዋዕቲ በግዕ ተኾይኑ حموم عور ترفي شو እግዚአብሔር أنا أبون تخوينه أبي اللود آتي خبري قويت أنت خوينه أبي اللود تي مفرحي ولد ولاديو بريان قويتو يخبرو نسخاتكم استوصلوا وتي بقي مو نتي كنتي بحبوه يقبل له يقولوا
السموي سنبدو كمزين لحلو إيو مس إيلو أن يفكركم مس ولو بمتى أخذ تفكرنا مميات زت جمرو تمس أحبو أتوديع زت سلزي إيساو ن يا أب حاول يكونني وحاو أمه ن يا أب أفكركم لإيساو صلاة أخوله انتهي الكم زلوا يردوا أمين نالباش نعين حجي تحب على خير أعرف حدا فغلته كما أخولهم كله إذا إيساو زبهال دوم إدماويان يعقوب دما كاب أبراهام إسحاق يعقوب إجزابهر قال كيدان زاتو مس أبراهام إسحاق يعقوب ناتو عليتهم سيهودا أدماويان دمو مس أملاخ حبرت زيبولهم مس أملاخ قال كيدان زيبولهم أنصار أملاخ أنصار حزبو زلعلو سلازي اتي أفكاركو صلاة أخو زبز الله من تخرج عنا قويتنا يسوس قال تقيم والله نفس زي يسأله أبو ده يسأله عي لكم زراي خون كله زي تكرينيا تقلينيا ترقم تدي فرد كله إلوي لا يكونن كم زي مثلا نقولوا نحن يكونني تفقر زلولون كم تنحنا حسوا يكونني تفقري زلو زلاو حاليوتيو السو كاب أبراهام إسحاق يعقوب زلو قال كيدان مسؤول لأتو خال كيدان كحالي لهم كله كزاربهم كله قواسيهم كله ينقروا مالله تي أتو من ماني كاب كميلهم يديروا خمس نبرو بابلا مسيوم كميلهم خمس دفرسوهم لتم أدمويان نزي أتوم جن ولا أنا بابلون يخيدوا تماريخهم بحد أتوم أو خيدون يزارهم تقال كيدانو مس أبراهام إسحاق يا أبز أتو كوتا أيتلوتن مسئل لهم معنتي أبزا شامليتين مراب سلسته فقريش دشته أنا إجزاء بهيري ولهم أيلوتن أتم دك يا أب سلزي أيتفاهم من مزاحاتكم قال كيدان هالوني أب حدش كيدانون إجزاء بهير قال كيدان ذا أتولهم سوات الله حزب الله من يوم إجزاء بهير أملاخ بودو بيس كريستوس أو ينقل يوحنس بعرف حدا فقدي عصرت حدا يسوس ناتو مسأ ناتو دما تقبلوه بسمون إذا أمنوا ولد أملاخ بحالو مسل حبهم نساتهم كاب أملاخ تولد بري كاب سف على يكونن إجزاء سم بيت أمخرس النهاب زي قدس زيس كريستوس أو لبخا قفع بوتا تقبل كايو قويتا خان مدحاني خان نقص كان زود أملاخ أو لبخا بنسحة ناو مسيخا آسارو ناس عب كايو دي خازو لغا إجزاء مسخا أكدان لو زابير أبو سبز فولتو بودو بيس كريستوسي كاوزا والحادة تفولتو سيبيلن سلازي نم سبات زي أتم سبات أنا إجزابيري أيتلوتكم زيومكو أفتا هيوتهم مترتار كساب تاريخهم مو مرافلته مراف حريقلتا مرافلته مراف حدا اتسناي زقبر عاسبي يبولون أب إجزابير تخفى زقبرون
ፍርድ የብሉን ኢሎም ንኣምላኽ ዝኸስሉ ግዜ እዩ ዝነበረ ሰናይ ግበር ከፈ ግበር ሓደ እዩ ኢሎም ሂወቶም ኣብ ምጥርጣር ሃይማኖትን ልምድን ናይ ገደፍዎን ምምላኽ ምስጋና ይተረፈን ግን ሂወት የለን ሽዑ እግዚአብሔር ኣምላኽ ምስኣቶም ቃል ኪዳኑ ክሕድስ ከም ሓድሽ ድማ ምስኦም ሕብረት ክገብር ኣይጠፋእኹምን ኣለኹ ኣነ ኣብ ቦታይ ኣለኹ ኣይተቐየርኩን ንስኻትኩም ኢኹም ልብኹም ዝድህል ዘሎ ተመለሱ ኣነ ድማ ድሕት ኢሉ እንዲኦም ፍቕዲ 7 ካብ ዘመናቕታትኩም ጀሚርኩም ካብ ስርዓተይ ኣግለስኩም ኣይሓለኹምዎን ናባይ ተመለሱ ኣነ እውን ናባኻትኩም ክምለስ እየ እዚኣታ ናይ ኣምላኽ ደጊሙ ደጋጊሙ ምስ ደቂ ሰባት ዘረባ እዚኣ እያ ናባይ ተመለሱ ኣነ እውን ናባኻትኩም ክምለስ ንሪኦ ኢና ኣብ ግብረ ሐዋርያት ምዕራፍ 3:19 ሓጢኣትኩም ምእንቲ ክንምሰልኩም ካብ ገጽ እግዚአብሔር ዘመን ዕረፍቲ ክመጻልኩም ንስሓቱ ተመለሱ ናብ ኢየሱስ ምፁ ንዑ ከምኡውን ግብረ ሐዋርያት 3:26 ኣምላኽ ነፍሲ ወከፍኩም ካብ ክፍኣቱ እናመለሰ ኣምላኽ ምስ ከፈእ ምስ ጸልማት ሕብረት የብሉን ካብኡ ትምለስ ናብ ኣምላኽ ትመጽእ ምእንቲ ክባርኸኩም እሲ ይብል ንወዱ ኣተንስኡ ቅድሚ ኩሉ ናባኻት ክልኣኹ ይብሎም ጴጥሮስ ነዞም አይሁዳውያን ተመለሱ ንስሓተው ታገበረኩም ክባርኸኩም ዘመን ዕረፍቲ ክበኩም ሰላም ክበኩም ቅሳነት ክበኩም ምክንያቱም ኩሉ በረኸት ኩሉ ዕረፍቲ ሰላም ቅሳነት ኣብ ኢየሱስ ዘሎ ካብኡ ወፃእ ብሰልደይ ትገዝኦ ብሃፍተይ ትገዝኦ ዓዳ ኣሜሪካ ዝኣተኻ እዚ ህይወት ዘይ ትረኽቦ ታ ሰላም ኣብ ኢየሱስ እያ ሰላም ይሓድገልኩም ኣለኹ ኣነ ዝበኩም ሰላም ከምታ ዓለም ትህቦ ሰላም ኣይኮነን ሰላም ሓደ ሰብ ክገልጻ ከሎ ኣብ ባሕሪ ኣብ ውቅያኖስ ቃላይ ዑፍ ገዛ ሰሪሓ ኣብቲ ኦም ክትፋጽእ ከላ ከባቢኣ ሕበብላ ኣሎ ንፋሳ ኣሎ ግናኸ ባህ ኢልዋ ክትፋጽእ ከላ ንምንታይ ወላ ሓንቲ ከትጭነቕ እግዚአብሔር ኣምላኽ ድማኒ ዝዓለም ከባቢኻ ሕበብላ ንፋስ ኣሎ ዘይከሓድ እዩ ግናኸ ኣብቲ ኣኽናፍ ልኡል ኮንካ ተጸጊኻ ኣብ ጽላሉ ሰላም ኣምላኽ ውሽጥኻ መሊእዎ ነነይ ከይበልካ ምክንያቱም እታ ሰላም ኣብ ውሽጢ እያ ትጅምር ናብ ደገ ድማ ትረአ ብሰልዲ ዝርከቡ ነይሮማ ተማ ሆሊውድ ዝርከቡ ካሊፎርኒያ ብሰላም ነበሩ ነይሮም ኣይኮነን ናይ ሰላም ሓለቃ ናይ ሰላም መስፍን ኢየሱስ ክርስቶስ እዩ ስለዚ ስማዕ ሓወየ ሓፍተይ ክቡራት ሰማዕተይ ኢየሱስ ክርስቶስ ናባኻ ክመጽእ ሰላም ቅሳነት ሓለፋ ኩሉ ህይወት ዘለዓለም ክበኪ ካባኻ ጽበዮ ሓደ ነገር እዩ ተኣሚንካ ብንስሓ ናብኡ ክትምለስ እግዚአብሔር ደቂ እስራኤል ናባይ ተመለሱ ኣነ ድማ ናባኹም ክምለስ መንግስቲ ኣምላኽ
መንግስት ብርሃን እያ ናብ ብርሃን ክትመጽእ ከለኻ ተኣሚንካ ኢኻ ንህልካ ጎይታ ከም ዘለኹ መጽእ ኣለኹ ትብሎ እሱ ድማ ይቕበለካ ናቱ ፍቕሩ ከምቲ ደቂ እስራኤል ኣነ ኣፍቅርክኹም ዝበለ ኣብ ወንጌል ዮሐንስ 3:6 እነሆ እግዚአብሔር ብሓደ ወዱ ዝኣመነ ኩሉ ህይወት ዘላለም ክረክብ እምበር ከይጠፍእሲ ሓደ ወዱ በጃ ክሳብ ዝህብ ንዓለም ኣፍቀረ ከምኡውን ኣብ ወንጌል ዮሐንስ 3:5-3 ኣነ ህይወተይ ኣብ ክንዲ ዕርኹ ካብ ምሃብ ካብ ዝዓቢ ፍቕሪ የልቦን ከምኡውን ቀዳማይ ዮሐንስ 4:9-10 ኣምላኽ ብወዱ ዘፍቀረና ሓደ ወዱ ልኢኹ ከም ዝሃበና ኣብ ክንዳና ከም ዝሞተ ብዙና ፍቕሪ ርኢና እያ ንሕና ኩነን ኣፍቂርናዮም እሱ እዩ ኣፍቂሩና ቀዲሙ ሓቂ እሱ እዩ ወዱ ልኢኹ ኣብ መስቀል ምስ ሞተ በዚ ፍቕሪ ርኢና እያ ስለዚ ውርድ በል እሞ ብርክ ክበል እዳብ ኮነ ሰማይ ዘርግሕ ናሃትካ ሽመት ናሃትካ ስልጣን ናሃትካ ትምህርቲ ኣምላኽ ይስሕቆ እግዚአብሔር እንትሑታት ይስለሞም ብጸጋ ንዑብያት ድማ ይዋርዶም ይብለና ብርክ ምባል ትሕትና እዩ እዳብካ ዘርግሕ እሞ ሓቢርካ ጸሎትሲ ምሳይ ጸሊ ወእግዚአብሔር ኣምላኽና ኣብ ቅድሜኻ ንቐርብ ኣሎና ብሓጢአተይን በደለይ ድማ ይእመን ደንግጸለይ ምሕረትካ ኣባይ ይዕዘዝ ምሕረት ገበረለይ ወጎይታ ንዓና ብሂወተይ ሓድሽ ህይወት ሃበኒ ሎሚ ክስዕበካ ወሲነ ኣለኹ ወየሱስ ስለይ ክትብላ መስቀል ሞትካ ኢኻ እሞ ጎይታ የሱሰይ የመስግነካ ይባርኸካ ኣለኹ ንዓና ብሂወተይ ሓድሽ ህይወት ሃበኒ ስማዕ ሓወየ ጸሊኻ ዶ ጽቡቕ ጌርካ የሱስ ዓቡ ጎይታና የሱስ ዕርፊ ኣብ ኢዱ ሒዙ ድሕሪ ጥምት ንመንግስቲ ኣምላኽ ይበቅዕኒ ኢሉ መስቀሉ ተሰኪሙ ዘይስዕመኒ ንዓይ ብቑዕ ኣይኮነን መስቀል ሓሰር መከራ ጸርፊ ውርደት ስቃይ ዝሓዘ እዩ ኣብ ክንዳኻ ተዋረደሉ ሰባት ጡፍ ዝበለሉ ብዘንጊ ድማ ርእሱ ዝሃረምዎ ኣብ መስቀል ሞተ ተቐብረ ድሕሪ 3 መዓልቲ ብክብሪ ተንስአ ከምኡውን ብክብሪ ናብ ሰማይ ዓረገ ኣብ የማን ኣቦ ተቐመጠ ከምኡውን ተመሊሹ ክመጽእ እዩ ምክንያቱ ናብ ሰማይ ክዓርግ ከሎ ግብረ ሐዋርያት ምዕራፍ 1:10-11 እቶም ሐዋርያት ናብ ሰማይ ክጥምቱ ከለዉ ሃንደበት መላእኽቲ ገሊፆም ኣቱም ሰብ ገሊላን ንምንታይ ኢኹም ኣብኡ ደው ኢልኩም ናብ ሰማይ ኣንቃዕርርኩም ጥምቱ ዘለኹም ከምቲ ሕጂ ናብ ሰማይ ክዓርጉ ዘሪኣኹሞ ከምኡ እውን ተመሊሹ ክመጽእ እዩ በልዎም የሱስ እውን ኣብ ራእይ ዮሐንስ 3:12 ራእይ ዮሐንስ 22:10-11 ከምኡውን 22:20 እነሆ ቀልጢፈ እመጽእ ኣለኹ በለ ክመጽእ እዩ ታግዝ ተወዲአ እያ ደወል ክድወል መለኸት ድማ ክንፋሕ ስማዕ ኣሳርሶ ዓቦ ክመጽእ እዩ ምናልባሽ ሓሚምካ ዓራት ደቀስካ ሓሚምኪ ዓራት ደቀስኪ ወለድ ደቅኹም ዝሓመሙኹም እግዚአብሔር ኣምላኽና እዩ 15:26 ኣነ እግዚአብሔር ኣምላክካ ፈዋሲኻ ኣምላኽ ዝበለ ከምኡውን ኣብ ያዕቆብ ምዕራፍ 5:14 ሕድሕድኩም ጸልዩ ኢሉ ፈዋሲ መን እዩ እግዚአብሔር እሱ ፈዋሲ ስለዚ እዳብካ ዘርግሕ ቅርበል ናፍቲ ትቢ እግዚአብሔር ኣምላኸኒ ንዓኻ ኣሜነይ እዳወይ ዝርግሐን ኣለኹ ወየሱስ ትህዝቢ ፋሕ ኢሉ ምስ ረኣኻዮ ደንገጽካ ኣሎ ሓላው ከም ዘይብሉ ኣባጊዕ ፋሕ ኢሉ ርኢኻዮ ብሓቂ ደንገጽካ ኣሎ ንህዝብና ክድንግጸሉ ይልምነካ ኣለኹ ከምቲ ኣብ ከተማ ኢየሩሳሌም ከተማ ይሁዳ ከተማ ሰማርያ ዝገበርካዮ ኣብ ከተማና ክትገብር ይልምነካ ኣለኹ በሰዓት እዚ ሕማም ዘበለ ፀባ ዘበለ ቃንዛ ዘበለ ብስም የሱስ ይዘካ ኣለኹ ደውበል ሓወየ ሕወ ሓፍተይ ሕወይ HIV ዝተባሃለ ብስም የሱስ ሓወየ ሓራውፃ ሓፍተይ ሓራውፂ ናይ ካንሰር ሕማም እሞ
تفلالي حمامة بس ساعات زي حكيمات أين خل الناس ولوه بس سميت الزكاة له بس ساعات زي حاوي ناس أخون حفتي ناس أخوني برهان أملاخ نجوز أخون إتو برهان أملاخ نجوز أخي إتو ناس أخون وقويتا يمسكنك يبارخك له يقول أملاخي يبارخك يمسكنك له يقول رزيو نسخة أب زمننا حياكم زخونك يفلت وقويتا يمسكنك يبارخك له كبر دما يهبك الله سمع حوي أفك خفتمو نأملاخ أمسكنه نسخة حانتي سقمتي خسر كلها نسدما شوعته سقمتي وسد نمنتاي سناي طعم أملاخ سلازخونه وخمين فلتو بقولوا هذا 19 يسوع كريستوس كاب حد بوتا حوتنا تمالسه صبونا جبره زحمنا فوسه أجان زحدوا ناس الناوسه كم أول أمرك شوعته صراحة شوعتن سبعة تجرموا تدنقوا حلفة تجرموا نمنتاي كله صبو جبره بلو إذا عين سور كريه خلله زي زارب كزارب كله صبو جبره حجون إبراهيم سلسته شمونته يسوع كريستوس تمالي لومي زل العالم نسيو أي تلوطن أي تغيرن أي دخمن أي تحللن سلازي لومي أمزازم الله أبقى علي حمشي كفار كان الرخب دحنكن باباي نسبنا ما نموكل كاني نسودي كوننيو ناي كله فتاري كله كم زغل لا تسمجبو زغل كلو منيو كم زغمر سدو أبنا قراي كله نقاطيرا آمين يولخو أعرف كسينة كم تزبالكو تقبر أموني أملاخي نقوي زأمن نقوي زأمن أبوي زوكال نقوي زأمن أبوي زوكال سكم يسوع سلبالو هيبيو نجري كسيني أنا يفلتي نسو كم زخونة آمين يوندي هنسان حوارو زيت المقانو أبنا جري كله سلاقي يفلتو يقرب مني درو تفتو علامي دوا لنفسي علامي دوا